እዚ ድምጽኩም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ኣስመራ፣ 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 መናሕያ ኽካራ፣ ዘይትፈቱ ፈኸራ። ኣስመራ ዓደይ፣ ናይ ህዝባ ዕምባባ። ኣስመራ ዓደይ፣ ናይ ህዝባ ዕምባባ። ወይለይ ከተማኺ፣ ወይለይ ጎደናኺ፣ ኣየወ ከተማኺ፣ ኣየ ጎደናኺ። ኣስመራ ጽብቕቲ፣ ናይ ህዝባ መብራህቲ። ኣስመራ ጽብቕቲ፣ ናይ ህዝባ መብራህቲ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቐንዩ? ሎሚ ሓሙስ 4 ጥቅምቲ 2018 እዩ። ንሎሚ ዘለውና ትሕዝቶታት ኣቐዲመ ከምቲ ልሙድ ክሕብረኩም። ፈለማ ዜና ክንበብ እዩ። ብድሕሪ እዚ ግጥሚ ኣለና። ጣዕመ ዜማ እውን ኣካል ትሕዝቶና ክኸውን እዩ። ክቡራት ሰማዕትና ክሳብ ፍጻመ መደብና ምሳና ክትጸንሑ ብኽብሪ እናዓደምኩ ዜና እንሆ ናብኡ ከብለኩም። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኤርትራውያን ኣብ ማእከላይ ባሕሪ ብጅምላ ዝሃለቑሉ 3 ጥቅምቲ ይዝከር ከም ዘሎ ተገሊጹ። ካብ ሊብያ ናብ ኢጣልያ ንምስጋር ልዕሊ 350 ኤርትራውያን ኣብ ማእከላይ ባሕሪ ብጅምላ ዝሃለቑሉ መበል ሓሙሻይ ዓመት ይዝከር ኣሎ። ኣብ 3 ጥቅምቲ 2013 ዝበዝሑ ዜጋታት ኤርትራ ዝኾኑ ኣስታት 400 ስደተኛታት ጽዒና ዝነበረ ጀልባ ኣብ ላምፕዶዛ ድሕሪ ዘጋጠማ ባርዕ ሓዊ ድሕሪ ምጥሓላ ህጻናትን ነፍሰ ጹራትን ኣዴታትን ዝርከብዎም ልዕሊ 350 ካብኣቶም ከም ዝሞቱ ኣይርሳዕን። እቲ ንመላእ ዓለም ዘሕዘነ ትራጀዲ፣ ኢጣልያ ትርከበን ሃገራት ናይ ሓዘን መዓልቲ ክእውጃሉ እንከለዋ፣ ዝበዝሑ ግዳያት እቲ ሓደጋ ዜጋታቱ ዝኾነ ስርዓት ህግደፍ ግን ክሳብ እዚ እዋን እዚ ዝኾነ ኣፍልጦ ኣይሃቦን። ዝበዝሐ ሬሳ ናይቶም ግዳያት ክሳብ እዚ እዋን እዚ ኣብ ንእሽቶ ከተማ ኣግሪጀንቶ ኣብ ዝርከብ ጋህስታት ተደፊኑ ኣሎ። ድሕሪ እዚ ሓደጋ እዚ ኣብ ውሽጢ እዚ 5 ዓመታት ሓያሎ ጀላቡ ኣብ ማእከላይ ባሕሪ ክጥሕላ እንከለዋ፣ ኣማኢት ዜጋታት ኤርትራ ዝርከብዎም ኣሽሓት ስደተኛታት እውን ብተመሳሳሊ መንገዲ ጥሒሎም እዮም። ኣብ ከሰላ ዝላባዕ ዘሎ ሕማም ንሓያሎ ኤርትራውያን የጥቅዕ ከም ዘሎ ተሓቢሩ። ኣብ ሱዳን ዞባ ከሰላ ዝላባዕ ዘሎ ሕማም ንሓያሎ ኤርትራውያን ግዳያት ይገብር ከም ዘሎ ተሓቢሩ ኣሎ። ወከልቲ ሬድዮ ኤረና ካብቲ ከባቢ ምስ ዝነብሩ ኤርትራውያን ኣብ ዘካየደዎ ዝርርብ፣ እቲ ሕማም ኣብ መላእ እቲ ዞባ ኣስፋሕፊሑ ከም ዘሎ ብምርግጋጽ፣ ሓያሎ ካብኣቶም ግዳያት ኣብቲ ዞባ ዝነብሩ ኤርትራውያን ምዃኖም ገሊጾም። ኣብቲ ዞባ ዘስፋሕፍሕ ዘሎ ሕማም ቺኩንጉንያ ንምግታእን ንግዳያት ህጹጽ ረድኤት ንምብጻሕን መንግስቲ ሱዳን ተበግሶታት ከም ዘይወሰደ ይግለጽ እኳ እንተሎ፣ ከምቲ ዝድለ ኣኻሊ ከም ዘይኮነ ምምሕዳር ዞባ ከሰላ የመልክት። እቲ ምምሕዳር ብዘቕረቦ ኣሃዝ መሰረት፣ ልዕሊ 11,000 ነበርቲ ዞባ ከሰላ በቲ ሕማም ተጠቒዖም ከም ዘለዉ ገሊጹ ኣሎ። ዝተፈላለዩ ወገናት ብዝህብዎ ዘሎ ሓበሬታ፣ በቲ ሕማም ናይ ዝተጠቕዑ ቁጽሪ ካብ ዘለዎ ክዛይድ ከም ዝኽእል ብምእንፋት፣ ብውሕዱ 25 ሰባት ከም ዝሞቱ ይጠቕሱ። ኣብ ዞባ ምብራቕ ሱዳን ልዕሊ 90,000 ኤርትራውያን ከም ዝነብሩ እዩ ዝግለጽ። እዚ ከምዚ ኢሉ እንከሎ፣ ነቶም ኣብ ዞባ ከሰላ ብዝላባዕ ዘሎ ሕማም ግዳያት ንዝኾኑ ሰባት ንምሕጋዝ ካብ ኤርትራን ሱዳን ዝተወጻጽኡ ስነ ጥበባውያን ኣብ ኣውስትራልያ፣ ፍራንሳን ምርኢት ከም ዝወደቡ ወከልቲ ሬድዮ ኤረና ገሊጾም ኣለዉ። ብጣንጡ ዝላባዕ ሕማም ቺኩንጉንያ ምስ ዓሶ ዝመሳሰል ምልክታት ዘለዎ ኮይኑ፣ ቅልጡፍ ሕክምና እንተዘይረኺቡ ካብ ከቢድ ስንክልና ክሳብ ሞት ከም ዘብጽሕ ክኢላታት ዓውዲ ሕክምና የጠንቅቑ። ኤርትራን ኢትዮጵያን ኣብ ዋዕላ ኢጣልያን ኣፍሪቃን ክሳተፉ ዕድመ ቀሪቡለን። ሚኒስትር ጉዳያት ወጻኢ ኢጣልያ ኤንዞ ማእበሮም ምስ ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስትር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየሁን ብምርኻብ፣ ኣብ ህሉው ምዕባሌታት ሰላም ክልቲአን ሃገራት ተዘራሪቡ። እቲ ሚኒስተር ጎኒ ጎኒ እቲ ኣብ ኒውዮርክ ዝካየድ ሓፈሻዊ ጉባኤ ሕቡራት ሃገራት ምስ ሚኒስተራት ኤርትራን ኢትዮጵያን ኣብ ዝተራኸበሉ፣ ኢጣልያ ተጀሚሩ ዘሎ መስርሕ ሰላም ክልቲአን ሃገራት ብምድጋፍ፣ ምስዘን ሃገራት ኣብ ልምዓትን ትምህርቲ፣ ሞያዊ ስልጠናን ካልእ ጽላታትን ክትሓጋገዝ ቅርብቲ ከም ዘላ ኣፍሊጡ። ንሱ ኣብቲ ኣጋጣሚ ኤርትራን ኢትዮጵያን ኣብቲ ኣብ 25 ጥቅምቲ ዝካየድ ዋዕላ ኢጣልያ ንሃገራት ኣፍሪካ ክሳተፍ ዕድመ ኣቕሪቡ። ቅድሚ እዚ ዝካየድ ዘሎ ዋዕላ ቀዳማይ ሚኒስተር ኢጣልያ ጁሰፐ ኮንቴን ናብ ኤርትራን ኢትዮጵያን ምብጻሕ ክፍጽም ምዃኑ ይግለጽ። ስደተኛታት ነናብ ዓዶም ንምምላስ ዘኽእላ ሓድሽ ሕጊ ኣጽዲቓ ዘላ ኢጣልያ፣ ዋሕዚ ስደተኛታት ንምግታእ ምስተን ዜጋታተን ብብዝሒ ናብ ስደት ዘምርሑ ዘለዉ ከም ኤርትራን ኢትዮጵያን ዝኣመሰላ ሃገራት ኣብ ልምዓታዊ ምትሕግጋዛትን ምግታእ ስደተኛታትን ዘተኮረ ስምምዓት ንምኽታም እያ ትሰርሕ ዘላ። ኣብ ተመሳሳሊ ዜና፣ ጎኒ ጎኒ እቲ ኣብ ኒውዮርክ ዝካየድ ዘሎ ጉባኤ ሕቡራት ሃገራት፣ ሚኒስትራት ጉዳያት ወጻኢ ኤርትራን ኢትዮጵያን ጅቡትን ተራኺቦም ተጀሚሩ ኣብ ዘሎ መስርሕ ሰላም ሰለስቲአን ሃገራት ተዘራሪቦም። መራሕቲ እስራኤልን ሩዋንዳን ብዛዕባ ኣብ እስራኤል ዝርከቡ ስደተኛታት ተመያይጦም። ቀዳማይ ሚኒስተር እስራኤል ቤንያሚን ኔታንያሁን ፕሬዚደንት ሩዋንዳ ፖል ካጋመን ኣብ ጉዳይ ናይቲ ኣብ ጠልጠል ተሪፉ ዘሎ ምምላስ ናይቶም ኣብ እስራኤል ዝርከቡ መብዛሕቶም ኤርትራውያን ዝኾኑ ሓተቲ ዑቕባ ብዝምልከት ከም ተዘራረቡ ማዕከናት ዜና ሓቢረን ኣለዋ። እቶም መራሕቲ ነዚ ዝተዘራረቡ ጎኒ ጎኒ እቲ ኣብ ኒውዮርክ ዝካየድ ዘሎ መበል 73 ስሩዕ ዋዕላ ሓፈሻዊ ጉባኤ ሕቡራት ሃገራት ብ27 መስከረም ኣብ ዝተረኽብሉ እዋን እዮም። ንሳቶም ነቲ ኣቐዲሞም ተዘራሪቦም ዝነበሩ ምኽፋት ኤምባሲታት ክልቲአን ሃገራት፣ ምጅማር ቀጥታዊ በረራት፣ ናይ መጓዓዝያ መንገዲ ኣየር ካብን ናብን ኪጋልን ተልኣቪቭን ተዘራሪቦም። ኣንቱም የሕዋት ማማ እምበር ሓሚም፣ ኣንቱም የሕዋት ማማ የይሓሚም፣ ምእራም ነይርኩም ዶ? ካብ መን ይጸገማ? ውሽጢ ውሽጢ ቃንዛ ጠቐር ዝኽደና። በቃ በቃ ማማስ ነይተዓና። ተስፋ ኣቢሂሙ ካብ ተካል ውላዳ፣ ቦኽርን ቦኽርን መሓዛ ይኹዳ። ካብ ማዕዘላ መናጢሉ ደቃ፣ ጠፋር ኣልባ ኮይና ነጢፍዋ በቃ። ንሕናኸ፣ ንሕናኸ፣ ንሕና ደለይቲ ፍትሒ፣ ደለይቲ ሰላም፣ ንፍውሳ ደለና፣ ንውስኸላ ሕማም። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ወገነይ ወገንካ ጨንደር ምስ ወለደ፣ ቁስላዩ ዝጉዳእ ዳሕራይ ዝገደደ። ዕዳጋ ኸሲለት ጭርጭር ዓበደ፣ ይዘንብ ተኾይኑ ኩሉ ዝነጎደ። ሓይልና ጥምረት እዩ ተሳኒና ንዕየ። ኣንቱም የሕዋት ኣበደን፣ ኣበደን፣ ኣበደን። ማማ ሓውያ ማለት ኣበደን፣ ኣበደን፣ ኣበደን። ኣንቱም የሕዋት ማማ ትሓመና ኣላ ማማ፣ ኣንቱም የሕዋት ማማ ትሞተና ኣላ ማማ። እኹኽታ ንብዓት ኣስዒቡላ ሕማም፣ ሕጅስ ተመኒዋ በዚሑ ምጽማም። ንብዓታ ሓጊዛ ሰሊቓ ንቓንዛ፣ ዝተረፈ ይትረፍ ዋኒና ንሓዝ። ፈውሳ ነጊርናዮ እንነዎ ጉዕዞ። ኣንቱም የሕዋት ማማ ትሓመና ኣላ ማማ፣ ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር፣ የእዛና የጽመማ፣ ነዊሕ እዩ መዘዙ፣ ማማና ተፍቲማ። ተዘይተበጊስና ክብርን ሕሳስ ልብን፣ ማማ ሓውያ ማለት ኣበደን፣ ኣበደን፣ ኣበደን። ማማ ሓውያ ማለት ኣበደን፣ ኣበደን፣ ኣበደን። ኣንቱም የሕዋት ማማ ትሓመና ኣላ ማማ፣ ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማ፣ ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማ፣ ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማ። ሃይማኖት ናይ ግሊ፣ ሃገር ግን ናይ ሓባር። ሓጂ ሙሳ በዓል ድርብ ስረ፣ ጅግና ተወሊዱ ኣብ ማእከል ኮይኑ ዝመደረ። ደጊምካዮ ጅግንነት ከቢረ፣ ኣንበሳ ኣናብስ ምሳኻ ዝመኸረ። ካብቶም ዝቐደሙ ንህግደፍ ዝደፈረ፣ መን ደለዩ ተኣሲሩ ዝተማሕረ? ክሰትየ እምበር ወሲንካዮ ነቲ መሪር ዕረ፣ ዘይተነግረ እምበር የለን ዘይተገብረ። ዘፍረሶ ከይሃንጽ ዘለዎ ዝዕረ፣ ሕጃበይ ክቕንጥጥ ነዊሕ ዝጸዓረ፣ ወሲኑ ፈሪዱ ቁሩብ ከይሓፈረ፣ ሕጂ ከተግብሮ መጸ እንዳፈከረ፣ ኣቦ እንደሞ ኣለኒ ጽንዕ ልቡ እምኒ ዓረ። እታ ናይ ጥንቲ ናይ ዓባየይ ጉልባብ እኮ ንሳያ፣ ሕብርን ሽምን ቀይራ ዶ ሎሚ ጋጊኻያ? ከመዓልካ ወዲ ክሪኣ ሓቂ ዝለመደ፣ ኣግሂድካዮ ነቲ ዘይተጋህደ፣ ኣንበሳ ከተማ ዘይተጻዕደ። ጓል ክሪኣ እታ በዓልቲ ዓቕሊ፣ እምብለይ ኢላቶ ነቲ መታለሊ፣ ሕጃብ ብረታ ጠያይት ዘይደሊ። ወዲ ክሪኣ ወዲ ቀይሕ ባሕሪ፣ ንሓሬት ጸሪግካ ጽሩይ ማይ ክዛሪ። ለሚድካዮ እቲ ናይ ህግደፍ በትሪ፣ ኣብ ውሻጠ ኣትዩ ዝኾብለሉ ክኣሪ። ኣኳደድካሉ እባ ብብርሃን ብቐትሪ፣ ህግደፍ መልሓሱ ሓይሑ ግዒሩ ብነድሪ። ታይ ኣሎ ደሃይ ገዛውቲ ደሃይ ጎረባብቲ፣ ዝተረፈ የለን ኩሉ ተዳጒኑ ኣብ ማእሰርቲ። ሽማግለ ሰብኡት ቆልዓ ምስ ሰበይቲ፣ ካብ ሕቑፎ እንዳመንጠልካ ናይ ኣዋርሕ ህጻውንቲ። ጸበአን እንዳፈሰሰ ኣዴታት መጥበውቲ፣ ክፍቲ ቦታ የለን መሊኡ ገዛውቲ። ቁሪ እናተገርፉ ተኣስሩ ካንሸሎ፣ ህልኽን ትዕቢትን ጽልኢ ዝዓብለሎ፣ ጸላኢና ኮይኑ እቲ ውላድና ንብሎ። ሰራዊት ኤርትራ ታሪኽካ ኣይትቕበር፣ ምስ ህዝብኻ ደው በል። ከብድኻ ብጥምዩ ክንደይ ሻዕ ክትታለል። ኣኺሉ ሰዓቱ ተደዊሉ ደወል። ኣብ ውድቀት ናይ ህግደፍ ቀሪብካ ኢኻ ክትዕልል። ንህግደፍ ከውርድ ካብታ ዝተሰቕለላ በቕሊ ተበጊሱ ነይሩ ተባዕ ሃገረይ በሃሊ። ኣግዲዖሞ እንደሞ ጅግና ወዲ ዓሊ። ኣብ ታሪኽ ኤርትራ ክዝከር ነባሪ፣ ወዲ ኣንበሳ ወዲ ሓራስ ነብሪ። ክትግብሮ ናይ ኣሕዋቱ ሕድሪ፣ ባርነት ነጺጉ ብትሪ፣ ሕቶ መሰል እዩ ሕቶኡ ንኽብሪ። ኣደቶም ጀጋኑ ሎምስ ኣንጸርጺራ፣ ሓርነት ከተውሕስ ብድርብ ቀቢራ፣ ናብራ ሓሲምዋ እምብዛ ኣማሪራ፣ ምውዳእ ኣብይዋ ሓሳረ መከራ፣ ንብዓታ ነጺፉ ደቃ ዘዘኪራ። ኣቦ ምርኩሰይ ዝበልካዮ ሕንቁቕ ሕሳስ ልደ፣ ትልእኾ ስኢንካ ኣርሒቑ ምስ ከደ፣ ኣብ ስደት ሰፊሩ ዘዝተወለደ፣ ተረፍ ዝተሓርደ፣ ኣብ ባሕሪ ዝጠሓለ ዝተሓርደ፣ ግዜኡ የብቅዕ ግዜ ምፍልላይ ኣጉዶ፣ ሓግዝ ሓውኻ ኣብቲ ዝኣጎዶ፣ ሓንቲ መዓልቲ ኣላ ብሓደ ንኸዶ። ሃይማኖት ናይ ግሊ፣ ሃገር ግን ናይ ሓባር፣ ሃገራውነትካ ኣመስክር ብተግባር፣ ሕጂ እያ ሰዓታ ተቓለስ ብሓባር። ኣሎኒ መንእሰይ ዝያዳ ሓሞት ዝተዓደለ፣ ኣብ ዓለም እውን ብጅግንነት ዝልለ፣ ሽሾ ንህቢ እንተተበደለ፣ መን ይብልዎ ሃገረይ ክሸይጥ ዝደለለ? ሕጂ እውን መጺሎ ተንኮል ተጻዒኑ፣ ናይ መንፈሳውያን ጉልባብ ተሸፊኑ፣ መንእሰይ ከጋጊ ኳሓሒሉ ሽሙ፣ መታለሊ የዋሃት ኩርኳሕ ብቐደሙ፣ ህዝቡ ክጎዛዚ እስያ እታ ዓቕሙ፣ ሓንቲ እያ እታ ደርፉ ከይሰምዕ ጸሚሙ፣ ከየጋግየኩም ሕሉፍ ከይትደግሙ። ደጋፊ ኣጋዝያን ምስምስ ኣብዚሕካ፣ ኣሕዋት ከይተናቑት ነገር ኣሳዊርካ፣ ተበጊሰ ኣለኹ ንመሰለይ መሰልካ፣ ሃየ ሓግዘኒ ዘርግሓዮ ኣእዳውካ፣ ኣይተዐንቅፈኒ እስር ቤት ጸሊእካ፣ ኣይተሐንኩለኒ ሞት እንተፈሪሕካ። ካብ ጓል ኣኽርያ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ሓሙስ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።